ይከኣሎ ኩሉ ዝከኣሎ፣ ነብ ጫካ ዘይብሉ ጎደሎ፣ ናንጸልካዮም ጸረካዮም ድሮ ኩሉ ኢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ። ናዘው ናቕፋ ሕጂ ናበይ ኣሎ? ናዘው ናቕፋ ሕጂ ናበይ ኣሎ? ጅግና ይከኣሎ። ድምፂ እልልታ ይጎሳዕ ኣሎ። ሓይሊ መግዛእቲ ሃየ መንእሰይ ኣርክቦ ጅግና። ባና ናጽነት። ይከኣሎ ኩሉ ዝከኣሎ፣ ነብ ጫካ ዘይብሉ ጎደሎ። ኣንጸርካዮም ተረካዮም ድሮ፣ ኩሉ ኢድካ እንታይ ጸገም ኣሎ? ሓመልካዮም ኣትዎም ሰለሎ፣ ናደው ናቕፋ ሕጂ ናበይ ኣሎ? ይከኣሎ፣ ይከኣሎ፣ ጅግና ይከኣሎ፣ ይከኣሎ። ሄሎ፣ ዋርሳይ። ኣብ መጋቢት ወጸ ካብታ መዝገብ፣ ንቅልጡፍ መጥቃዕቲ ንግብግብ። ሃይላ። ይከኣሎ ኸደቢ ዘበዘብ፣ ይከኣሎ ኸደቢ ዘበዘብ፣ ሓመድ ድቤ ናደው ንኸርክብ፣ ይከኣሎ። ሓመድ ድቤ ናደው ንኸርክብ፣ ይከኣሎ። ዕርዲ ሓራስ ሓርማዝ ዕርዲ ግንባ፣ ዕርዲ ቴስታ ዘንቆልቁል ንሩባ። ፈልከትና ዶ ረኺበን ጸበባ፣ እኩት በለን መሬት ምስ ተኸባ። ተኸብኪበን ናብ ቆጋይ ዓለባ፣ ሊብያ ተቐበለን ከም ዛሬባ። ይከኣሎ፣ ይከኣሎ፣ ጅግና ይከኣሎ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ። ሓይሊ መግዛእቲ ይስቕ ኣሎ፣ ይፍኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁ ወሊዑ ፋና። ዓዲ ሽሩም ታንኪ ምስ ለኮታ፣ ክሳድ ምሽናቕ ውዒልካ ዶ ናንታ? ኣብ ዓበትና ናብ ቃሕሰም ሰዓታ፣ ኣብ ዓበትና ናብ ቃሕሰም ሰዓታ። ኣይረኸብኩን ስኢነ መሰታ፣ ይከኣሎ ሒዝካ ዛንታ፣ ይከኣሎ፣ ይከኣሎ። ሰላም፣ ሰላም፣ ሰላም። ይከኣሎ፣ ይከኣሎ፣ ይከኣሎ ክኾም ምድረ ሰማይ፣ ስዩም ኣበልካዮም ዛህላይ ማህላይ፣ ንሒዝካዮም ስኢኖም ቀባራይ፣ መሲዎም ዶ ዓሪብዎም ጸሓይ፣ መሲዎም ዶ ዓሪብዎም ጸሓይ፣ ከምዚ ሕጂ ደልዩ በጻሓይ፣ ይከኣሎ፣ ከምዚ ሕጂ ደልዩ በጻሓይ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይድስቕ ኣሎ፣ ይኽብኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁ ወሊዑ ፋና። ባና ናጽነት በሪሁ ወሊዑ ፋና። ባና ናጽነት። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉን ኣይጠራጠርን። እቲ ምንታይ ሰላም ዝዘርእ ኩሉ ግዜ ሰላም ክዓጽድ ተፈጥሮኣዊ ባህሪ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ መን እዩ? ህዝብና፣ ህዝቢ ኤርትራ እዩ። ኣብ ኩለ ኩርናዓት ዓለም ኮንኩም ትከታተሉ መደብና፣ መደብ ደቂ ሓደ ልቢ፣ ደጊመ ሰላም። ከመይ ውዒልኩም? ከመይ ኣምሲኹም? ከመይ ቀኒኹም? ሕራይ እምበኣር ናይ ሎሚ ምሸት መደብና፣ መደብ ደቂ ሓደ ልቢ፣ ከም ሎሚ እውን ንዓና ንሎሚ ምሸት ክኸውን ዝበልናዮ ሒዝናልኩም ቀሪብና ኣለና። ናይ ሎሚ ኣርእስትና ኸኣ ነስተብህል ንጎረቤትና። ሓዝዎ፣ እቲ ትግርኛ ምናልባት ከይምሉቕ ከይብለኩም። ነስተብህል ንጎረቤትና፣ ዳግማይ ከይንብደል ብጎረቤትና። ነስተብህል ንጎረቤትና፣ ዳግማይ ከይንብደል ብጎረቤትና ኣብ ዝብል ኣርእስቲ ኢና ክነምሲ። ሰናይ ምክትታል ይኹነልና። ሃይ ስጋዕ ትብሉኒ ከምቲ ልሙድ ኣብቲ ኢንባክስ ሓንቲ ሙዚቃ ከጋብዘኩም እየ። ሰናይ ምክትታል፣ ብሩኽ ምሸት። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ደጊመ ተመሊሰኩም ኣለኹ። ናይ ሎሚ ምሸት ኣርእስትና ከምቲ ዝበልኩኹም እዩ። ሃይ ኢልኩም እንተኾንኩም ኣብኡ ኣተኲረ ንዓኹም ዕድል ክበኩም እየ፣ እንተዘይኮይኑ ግን ክንጅምር እየ ማለት እዩ። ኦኬ። ኣማኑኤል በርሀ ኣይኮነን። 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 ሕራይ፣ ምናልባት ናይ ሕጂ መሲልኒ፣ ሃይ ዝበለ ኣቐዲምኩም እዩ ጸኒሑ። እዚ ኣርእስትና ምናልባሽ ኩሉ ግዜ እዚ መደብና መደብ ደቂ ሓደ ልቢ ንህሉው ኩነታት ተዓዚብና ንዓና ክጠቅም እዩ ዝበልናዮ ወይ ክምህር እዩ ዝበልናዮ ሒዝናልኩም ኢና ንቐርብ በቲ ዓቕምና። እምበኣር ናይ ሎሚ ምሸት ኣርእስትና ነስተብህል ንጎረቤትና፣ ዳግማይ ከይንብደል ብጎረቤትና ዝብል ኣርእስቲ እዩ። ጎረቤትና ክንብል ከለና ኣብ ንቕመጠሉ ዘለና ዓዲ ከይመስለኩም። ንሕና ትንፋስና ሩሕና ኤሪትራ ስለ ዝኾነ ጎረቤት ናይ ኤሪትራ ማለት እዩ። እዚ ጎረቤት ክንብል ከለና ኸዓ ኩሉ ግዜ እቲ ኩሉ ግዜ ንዛረበሉ ኣብ ደቡብ ዝነብር ጎረቤትና ማለት እዩ። ስለ ዝተበደልናስ ዳግማይ ከይንብደል ካ ሕጂ ነስተብህል፣ ምስትብሃል ዘድልዮ ኩነታት ስለ ዘሎ ማለት እዩ። ሕጂ፣ በዚኦም ኩሉ ግዜ ኣብዚ ማሕበራዊ ሚድያ ተቃወምቲ ተመሲሎም፣ ኤሪትራውያን ተመሲሎም፣ ምስ ኤሪትራውያን መንእሰያት ኣብ ውሽጢ ህዝቢ ኤሪትራ ዘሎ ሓድነት ንምብታን፣ ሓገዝ መንግስትን ሃገርን ከይረክብ፣ ፈቐዳ ኤምባሲታት ከይድካ ምሕሳው፣ 2% ከይከፍል፣ እዚ ኣብ ኤሪትራ ተፈጢሩ ዘሎ ዝኾነ ይኹን ናይ ኮቪድ ይኹን ወይ ከዓ ናይ ኣንበጣ ሓገዝ ዝኾነ ሰብ ከይህብ፣ ኣብ ትግራይ ዝርከብ መዓስከራት ዘሎ ህዝብና እሳቶም ከም ዝገበርዎ ተመሲሎም ተጋሩ ተኣኪቦም ባንዴራ ኤርትራ ተኸዲኖም ዝገብርዎ ምድናጋራት፣ ብስም ስደተኛታት ኣምሲልካ ካብ ምዕራባውያን ገንዘብ ወሲድካ ነቶም ኣብኡ ዘለዉ ኸዓ ካብቲ ዝለመንዎ ፍርቂ ስትረፍ ሓደ ትምኒ ዘይምሃብ፣ ብስውር ነትኡ ዘሎ መንእሰይና ብኸመይ ብሕማም ምጥቃዕ፣ ብኸመይ ይለምስ፣ ለይትን ቀትርን ከይደቀስካ ምሕዳር፣ ነዚ ዝመስል ኣርእስቲ ኢና ሎሚ ምሸት ክንትንክፎ ማለት እዩ። ምትንካፍ ተዘይኮይኑ ብዝሕ ዝበለ እዩ። ሕራይ እሞ እምበዓር ነስተብህል ብጎረቤትና ዳግማይ ከይንብደልካ። ኩሉ ሰብ ኣብዚ ንነብረሉ ዘለና ዓለም ፈታዊ ኣለዎ፣ ጸላኢ ኸኣ ኣለዎ። ፈታዊ እንተለዎ ጸላኢ፣ ጸላኢ እንተዘይብሉ ኸኣ በሊሕ ክኸውን ኣይክእልን እዩ። ንጸላኢኻ ግን እንተተማሂርካሉ ኢኻ። ስለዚ ዝኾነ ሰብ እንተጸላኣኩም ከይትቕየሞ፣ ዝኾነ ሰብ ሕማቕ እንተገበረኩም ከኣ ከይትቕየሞ። ንምንታይ እየ ድብለኩም ዘለኹ? የብልሓካ ስለ ዝኾነ። ግንከ ዘስተውዕል ኣእምሮን ጥበበኛ ኣተሓስባን እንተለካ እዩ ክትጥቀመሉ ትኽእል። ምኽንያቱ ንጸላኢኻ ደንጎላ ኣልዒልካ ደንጎላ ኣይኮንካን ተልዕለሉ። ነቲ ደንጎላ ናቱ ከመይ ገይሩ ከም ዘውርዶ ምስራሕ ማለት እዩ፣ ምዕያይ። ሕጂ በዚኦም ኩሉ ግዜ ኣይንተሃመል ድብል ኣነ፣ ብዘይካ ኣብዚ ጎረቤትና ዘሎ ስርዓት ማሕበር ለማኖ ትግራይ ንህዝቢ ኤርትራ ጸላኢ የብሉን ኣብ ጎረቤትና። እዚኦም ኩሉ ግዜ እንታይ እዮም ዝመስሉ? ረቀቕቲ ንዓኻ ተመሲሎም እዮም ዝቐርቡ። ንዓና ተመሲሎም ብስምና ወረቐት ዝወሰዱ ኣብ ኤውሮጳ ኣለዉ። ፎር ኤግዛምፕል፣ ኩሉ ግዜ ኣብ ኤምባሲታትና 2% ከይንኸፍል፣ 2% ብሓይሊ ገዛ ገዛ ከይዶም ኳሕኲሖም ወስዱ እዮም። ንኤሪትራውያን ተመሲሎም፣ ተቃወምቲ ተመሲሎም፣ እዚኦም ናይ ኤሪትራ ሓገዝ ከይትረክብ፣ ኤሪትራ በቲ ትወሃባ ዘሎ ሓገዝ ናይ ህዝባን ናይ መንግስታን ምኽንያቱ ኣብቲ ዝለዓለ ደረጃ ከይትበጽሕ። እዚ ምስሉይ ስርሒ በዚ ኩሉ ግዜ ዳግማይ እንድሕር ነዚኦም ኣሚንካ ወይ ኤሪትራውያን እዮም ኢልካ ንስኻ ንዕኦም ኣሚንካ ምስኦም ትጎይ እንድሕር ኣለኻ መንእሰይ፣ ዳግማይ ምትዕርራይ ናይ ሓንጎል ከድልየካ እዩ። ወይ ከዓ ስኳርታ ናይ ሓንጎል ክትገዝእ ኣለካ። ንሓንጎልካ መሰጅ ክተስርሖ ኣለካ። እሱ ከዓ ንምንታይ እዩ? ናይ ቅልጽምካ ደይኮነስ ናይ ሓንጎልካ። ኣነ ኣብዚ ዓለም ምስ መን እነብር? ምስ ጎረቤት። ምስ ጎረቤት እንታይ ትደሊ? ሰላምን ፍቕርን ትደሊ። ንሰላምን ፍቕርን ዘይበካ ጎረቤት ከ እንታይ ኢኻ ክትገብሮ ትደሊ? ስለዚ ኩሉ ግዜ እንታይ እዩ? ማዕጾኻ ኢኻ ትዓጹ። ማዕጾኻ ክትዓጹ ማለት ግን ነቲ ገብ ድብል ዘሎ ማዕጾ ደይኮነ፣ ኩሉ እቲ ምስኦም ዘለካ ርክብ ጥንቁቕ ምዃን ማለት። ኩሉ ግዜ ድልው። ካብኦም እንታይ መዓር ኣይትጽበን ኢኻ። ወ ካብ መዓር ኣይትጽበን ኢኻ። ካብ ንህቢ ጥራሕ ኢኻ መዓር ትጽበ። ካብ ሃመማ መዓር ኣይትረክብን ኢኻ። ሃመማ ክሓልፍ ከሎ ኣብ ጋይደት ጸኒሑ፣ ኣብ ሓደ ጸኒሑ፣ ሓደ ሓደ ክጨንወካ ይኽእል እዩ። ካብዚኦም ከዓ ዳግማይ ኩሉ ግዜ ጥንቁቓት ክንከውን። ተቃዋማይ እንታይ ማለት እዩ? ተቃዋሚ ንመንግስቲ ነቲ ሓሳብ ጥራይ ድቃወም፣ ነቲ ዝጎደለ ከዓ፣ ነቲ ዝጎደለስ ከምዚ ጎዲልዎ ኣሎ መንግስቲ ኤርትራ እሞ፣ እዚ ጎዲሉ ዘሎሲ ክምልኣልና ኣለዎ ወይ ከዓ ካልእ ክቕየረልና ኣለዎ ትብል ማለት እዩ። እዚ እቲ ናይ ምቅዋም ዝበሃል ኣብ ዓለም እቲ ኢንተርናሽናል ሎው ዝጥቀምሉ ምቅዋም ማለት እዩ። ከምኡ ግን ኣሎ ድዩ ኣብዚ ናትና? የለን። እንታይ ደኣ? ጥራይ በቲ ኮይኑ በቲ ኮይኑ እዛ ሃገር እዚኣ ሊብያ ትቀየር፣ እዛ ሃገር እዚኣ ሶማል ትቀየር፣ ኣየገድሰናን። እዚ ጭርሖ ናይ ነብሲ ወከፍ ናይ መን እዩ? ናይዞም ብስምና ተቃወምቲ ኮይኖም ኣብ ደገ ዝጭድርሑ ዘለዉ ደቂ ማሕበር ለማኖ ትግራይ ማለት እዩ። ልኡኻት ናይ ማሕበር ለማኖ ትግራይ ናይ ወያነ ማለት እዩ። ሕጂ ኩሉ ሰብ ምቅዋም መሲልዎ ደድሕሪ ጥፍኣት ናይ ኤርትራ እንድሕር ዝጎዮ ኮይኑ ተመሳሳሊ ናይ ህዝቢ ሊብያ ምድጋም ማለት እዩ ኣብ ልዕሊ ሃገርካን ህዝብኻን። ተመሳሳሊ ናይ ሲርያ ምድጋም እዩ ኣብ ልዕሊ ህዝብኻን ሃገርካን። ዳግማይ መጽሓፍ ኣንቢብካ ሓንቲ መዓልቲ እንድሕር ዘይትምለሶ ኮንካ ዋጋ የብሉን። ክትደግሞ ኣለካ ጸቢቑ ክርዳእካ ተኾይኑ። ንሊብያ ተዓኑላ ጥራሕ ዘይኮነስ ኣተዓናንዋ ሊብያ እንታይ ይመስል ድገሞ። ስለምንታይ እያ ዓንያ ሊብያ? ዓቢ መጽሓፍ እዩ፣ ድገሞ እዚ መጽሓፍ እዚ። ሊብያ ኣብ ዘመነ ቀዛፊ እንታይ ይበሃል ነይሩ? ሸኦል መለኮት ናይ ዲክታተር። ኣብዚ ሰዓት እዚ ኸ? ኣብዚ ሰዓት እዚ ኸ ከመይ ኣላ ሊብያ? ዳግማይ እንድሕር ኣንቢብካዮ ክትረኽቦ ኢኻ እቲ መልሲ ማለት እዩ። እዚኦም ብዛዕባ ኣብ ኤሪትራ ጥራይ ትዕኖ ብዘየገድስ ጥራይ ትኡ ዘሎ መንግስቲ ይጓሓፍ ንዝብል እንድሕር ኮይኑ ብድሕሪኡ ድመጽእ ኸ ኢልካ ክትሓቶ እንድሕር ክኢልካ ሰብ ቆጽሊ ነንበርና ኣሎ ባዕልና ትብል ኣሎ። ሕጂ እዚ ኣጉል ኣተሓሳስባ እዚ ተቃዋሚ ኣይኮነን። ቆጽሊ ስጋ ብዕራይ ኣይኮነን ቆጽሊ ተቐምጠሉ ወይ ስጋ ላም ኣይኮነን ወይ ስጋ ጤል ጉዚ ኣይኮነን። ሃገር ኢና ንብል ዘለና፣ ህዝቢ ኢና ንብል ዘለና። ሃገርን ህዝብን ኣብ ሓደ ክነብሩ ብሰላም ክነብሩ ክቡር ዋጋ ዝተኸፍለሉ ሃገር ኢና ንዛረብ ዘለና። ሃገር ብሃገሩ ስቕ ኢልካ ብቐጠፍጠፍ ብዓደል ፍጡር ዝመጸ ሃገር ናጽነት የብላሕና። ደምን ዓጽምን ዝተኸፍሎ ብሉጻን ሕሩያን ዝተኸፍለሉ ኢና ንብል። ኣደ 10 10 ዝኸፈለሉ ኣደ ሓደ ሓደ ዝኸፈለትሉ ሃገር ኢና ንብል ዘለና ወይ ናጽነት ኢና ንብል ዘለና። ነዚ ናጽነት እዚ ጥራይ ንዕንዎ እሞ ብድሕሪኡ ቆጽሊ ነቐምጥ። እዚ ስጋ ጉዚ ብዕራይካ ወይ ግራት ናይ ኣዴኻ እዩ። ወይ ከዓ እንዳቦኻ ተደሊኻ ቅዋም እንተለካ ኣብቲ እንዳቦኻ ኣብቲ ፈራዕ ናትካ ንዑ ተጠቐመሉ። እዞም ከምዚ ድብሉ ግን እንታይ እዮም? እዚኦም ኤሪትራውያን ተመሲሎም ወይ ከዓ ነቶም ከም ደድሕሪኦም ዝኸዱ ዘለዉ ኣሕዋቶም ይመስሎም እሞ ጥራይ ይዕኖ፣ ብድሕሪኡ ብርሃን ክርከብ እዩ። ብርሃን እንተዘይተረኽበ ኸ ጥራይ እቲ ስርዓት እቲ ይዕኖ። ስለዚ ሓላይ ሃገር ኣይኮንካን፣ ተቃዋሚ ኸ ኣይኮንካን። እዞም ከምዚኦም ዝመሰሉ ሰባት ናይ መን እዮም እንተኢልና በዚኦም ክንህመል የብልናን። ኩሉ ግዜ እዚኦም ኩሉ ግዜ ነስተብህለሎም፣ ነስተብህለሎም ኩሉ ግዜ ንጎረቤትና፣ ብጎረቤትና ኸ ዳግማይ ከይንብደል። ኩሉ ግዜ ምስ ተበደልና እንዲና ዳግማይ ግን ከይንብደል። ሕጂ እዚ ወለዶ እዚ ናቱ እንታይ ክገብር ኣለዎ? ናቱ ተበግሶ ክህልዎ ኣለዎ። ናቱ ንቕሓት ክህልዎ ኣለዎ። ናቱ ኩሉ ግዜ እዚ ወለዶ እዚ ኣበርክቶ ክህልዎ ኣለዎ። ብናይ ኣቦኻ ታሪኽ እንዳተጃሃርካ ምንባር የለን። ብናይ ኣዴኻ ታሪኽ እንዳተፈሳሕኻ ምንባር የለን። ናትካ ታሪኽ ምስራሕ እውን ኣሎ። ሕራይ ኣቦታትና ፊስቶ ጸገምን ሽግርን ሰትዮም። ንሕና ኸ ነዚ ሃገርን ነዚ ህዝቢ እዝን ንሕና ኸ እንታይ ክንገብር ኣለና? እንተሓመቕና ሰንኬሎ ክንሰቲ ኣለና፣ ሽግርን መከራን ንስለ ሃገርን ህዝብን ማለት እዩ። ምስ ዝበረቐ ፀሓይ ዝበረቐሉ፣ ምስ ዝነፈሰ ንፋስ ዝኸይድ ሰብ ኩሉ ግዜ ሱር ዘይብሉ ገረብ ማለት እዩ። ንሕና ኸዓ ሱር ክህልወና እንተኾይኑ እቲ ሩት ናትና እንታይ እዩ? እቲ ጽንዓት ናይ ኣቦታትና ክንደግም ኣለና። እቲ ብልሒ ናይ ኣቦታትና፣ እቲ ንቕሓት ናይ ኣቦታትና፣ እቲ ምስትውዓል ናይ፣ እቲ ጥበብ ናይ ኣቦታትና። እዚ ክንወርስ እንድሕር ዘይንኽእል ኮይና፣ ስለዚ ሕጂ ምስትብሃል ዘድልዮ ግዜ ኢና ኸዓ ዘለና። ኣብ ሓጺርን ጽፉፍን ኩነታት ኩሉ ግዜ ምስትብሃል ዘድልዮ እዩ፣ ብድቕቕ ዝበለ። እዚኦም ኤሪትራውያን ተመሲሎም ኣብ ኤምባሲታትና ከይንኣቱ፣ ኣብ ቆንስላትና ኮንታክት ከይንገብር፣ ንቆንስላትና ሓረድትን ቀተልትን፣ ንቆንስላትና ወይ ንኣምባሳደራትና ሸፋቱ ድብልዎም ዘለዉ። ምኽንያቱ ንዕኦም መጋበርያኻ ኣለዎም። ኣብዚ ነንነብረሉ ዓዲ ብጻዕዱ ንዕኦም መጋበርያኻ ኣለዎም ኣንጻር ኤሪትራውያን ማለት እዩ። ስለዚ እዚኦም ከኣ እንታይ እዮም ዝብሉ? ተጋሩ ኮይኖም ግን ብስም ኤሪትራውያን ዝሽቀጡ ዘለዉ። ነዚኦም እውን ከነስተብህለሎም ኣለና። ኣነ ኤሪትራዊ እየ፣ ሰብ ኣብቲ ዝበጽሖ ይብጻሕ፣ ኤምባሲ ኣለኒ። ኣብ ኤምባሲ ከኣ 24 ሰዓት ደስ ዝበለኒ ክእዝዝ፣ ደስ ዝበለኒ ክሓትት መሰል ኣለኒ። እንተለኹ ገዛዩ፣ እንተሞትኩ እውን ብኡ ገይረ እየ ዝኸይድ ኣነ። ሬሳይ ኤምባሲ ከይተሳለመ ኣይከይድን እዩ። ብዘይ ፍቓድ ናይ ኤምባሲ ናተይ ሬሳይ ኣይከይድን እዩ። እንተለኹ ዝጽዋዓሉ፣ እንተሞትኩ እውን ሬሳይ ብኡ ገይሩ ዝሓልፈሉ። ኤምባሲ ማለት ገዛ እዩ። ኤምባሲ ቃል ብቓሉ እንታይ እዩ? ጓሳ እዩ። ጓሳ ምን? ጓሳ ጽጉም ህዝቡ፣ ረዳኢ ናይ ህዝቡ እዩ። ጓሳ እዩ ብሓጺሩ። ሓደ እሙን ጓሳ ጥሪቱ ከይጠፍኦ ለይትን ቀትርን ዝጎይ። መንግስትና ኸዓ ጓሶት ሰዲድና። ኤምባሲ 2% ክደኽፍል፣ እወ፣ እዚ ዕሽነት እዩ። ምሽ ኣብዚ ኣብ ኤሪትራ ከምኡ ዝበሃል የለን። ምሽ ኣብ ደገ፣ ኣብ ኤሪትራ ብሓይሊ ዝበሃል እውን የለን። 2% ኢሉ ድግድድ ኤምባሲ ኣሎ። ኣበየናይ ዘመን እዩ ድኸ? እስኪ ገዛ ገዛ ኮይዶም ክሕኩሑና ሓቂ ዶ መስለኩም እዚ? ናይ ኮቪድ ኣዋፅኡ፣ ናይ ኣንበጣ ኣዋፅኡ ኢሎም ገዛ ገዛ ይልምኑና ብሓይሊ። ብሓይሊ ኣበየናይ ዘመን እዩ? ህዝቢ ኤሪትራ ሸፊቱ ይፈልጥን ኣብ ሃገሩ፣ ምሽ ኣብ ዲያስፖራ መፂኡ። ምሽ ዶ ሕጊ ዝፈልጥ፣ ሕጊ ዝለበሰ መንግስቲ ወይ ከዓ ብመንግስቲ ዝተለኣኸ ኤምባሲ ቆንስል፣ ሰራሕተኛ ናይ መንግስቲ ናይ ቆንስል፣ ዋላ ኣነ ንገዛ ርእሰይ ክሽፍት ኣይክእልን እየ። ብኡ ከምኡ ኣይዓበኹን። ኣየናይ ኤሪትራዊ ሸፊቱ ንብረት ናይ ዓዲ ሃገር ዘሚቱ ሰሚዕኹም ትፈልጡ? ናይ እንዳመን ንብረት ሰፊቱ ዘሚቱ ትፈልጡ? ወይ ናይ እንዳመን ዓድታት ከይዱ ዘሚቱ ይፈልጥ እዚ ኤርትራዊ? ምሽ ዶ ንሕና እቲ ብሕጊ ዝፍለጥ ብጥበብ ዝምራሕ መንግስትና፣ ዋላ ንሕና ደቆም ንኹን ከማን ከምኡ ድብል ባህሊ የብልናን፣ ከምኡ ድብል ሕጊ ኸ የብልናን። ገዛ ገዛ ከይዶም ገንዘብ ሃቡኒ ኢሎምኒ እዩ ድብል። ሕጂ መን እዩ ከምኡ ድብል ዘሎ? ክነስተብህለሎም ዝግባኣና እዚኦም ናትና ኣይኮኑ። እዚኦም ናይ መን እዮም? እዚኦም ልኡኻት ናይ ማሕበር ለማኖ ትግራይ እዮም። ብቐንዶም ከዓ ንሳቶም እዮም። ዋላ ተቃዋሚ ኹን 2% ትኸፍለሉ መንገድታት ኣሎ። 2% ግዴታ ዝበሃል የለን። ሃገራዊ ኩን ዋላ ዳውን ዳውን በል፣ 2% ብኻሌተኻ ክፈል ዝብል የለን። 2% ድኸፈለ ጥራይ ንኤርትራ ድኸይድ ድመስለኩም ሰባት ኣለኹም። እዚ ኸማን ከምኡ ኣይኮነን። ቅድሚ ሕጂ እውን ተዛሪበ ኣለኹ፣ ከስምረልኩም። 2% ግብሪ እዩ። ስኻ ትሓቶ ነገር ተለካ ኣብ ኤርትራ፣ ኣብ 1992 ዝጸደቐ ሕጊ ኣሎ ኣብ ኤርትራ። እዚ ሕጊ እዚ እንታይ እዩ ዝብል? ኣብዚ ውሽጢ ሃገር ዘለዉ ብጉልበቱ፣ ኣብ ደገ ዘለኻ ቁሩብ ገንዘብ ነዛ ሃገር ምህናጽ ተባሂሉ። ኤርትራ ክትርከባ ከለኻ ዓንያ ስለ ዝተረኽበት ከም ሕጊ ቅዋም ዝጸደቐ ኣብቲ ሃገር እዩ። ሓገዝ ተባሂሉ እዩ ዝመጽእ። እዚ ሕጂ እንታይ እዩ? እዚ ኸ ንመን እዩ? እስኻ ሕጂ ሃገራዊ ኣገልግሎት እንድሕር ኣብ ውሽጢ ኤርትራ ኾንካ፣ ግቡእኻ ዝፈጸምካሉ ሃባ ኢኻ ትበሃል። ብኣካል እንተዘየገልጊልካ፣ ጤሳ እንዳቦኻ እውን ኣይትወሃብን ኢኻ። ነፍሲ ወከፍ ኤርትራዊ ክፈልጦ ዘለዎ፣ ነፍሲ ወከፍ ሕጊ ናይ ኤርትራ ኣብ ኣእምሮኡ ከስፍሮ ዘለዎ። ሕጊ ናይቲ ሃገር ምስ ካልእ ሕጊ ድመሳሰል ሕጊ የለን። ነፍሲ ወከፍ ኤርትራዊ ሕጊ እንግሊዝ ምስ ሕጊ ጃፓን ኣይመሳሰልን። ሕጊ ሆላንድ ምስ ሕጊ ጀርመን ኣይመሳሰልን። ሕጊ ፖላንድ ምስ ናይ ሕጊ ኖርወይ ኣይመሳሰልን። ሕጊ ጣልያን ምስ ስዊዘርላንድ ኣይመሳሰልን። ነፍሲ ወከፍ ክንፈልጦ ዘለና ሓንቲ ሃገር ናይ ገዛ ርእሳ ሕጊ ኣሎ። ኣብ ሕጊ ናትና ኸኣ እንታይ እዩ ዝብል? ሃገራዊ ኣገልግሎት ግቡእኻ ምፍጻም እዩ። ኢንተርናሽናል ሎው ከ እዩ። ፎር ኤግዛምፕል ኣብ እስራኤል ንውሰድ። ሃገራዊ ኣገልግሎት ዘየገልገለ ሰብ ዋላ ሓሚሙ ሕክምና ኣይፍቀደሉ። ዕድሚኡ እንተኣኺሉ። እዚኣ ክትፈልጥዋ ዘለኩም። ንሕጊ እስራኤል እዚ። ሃገራዊ ኣገልግሎት ዘየገልገለ ሰብ ዋላ ሓሚሙ ሕክምና ኣይፍቀደሉ። ሕጊ ናትና ኣይኮነን፣ ሕጊ እስራኤል እዩ። ሃገራዊ ኣገልግሎት ዘየገብኦ ኸኣ ንሃና ዋላ ጤሳ እንዳቦኻ ሓትት ኣይመሰል የብሉን። ሓደ ክትፈልጥዎ ዘለኩም። እዚ ናይ ሓንቲ ሃገር ሕጊ እዩ። ሃገራዊ ኣገልግሎት እዚ 2% እንድብል ዘለና ኸኣ ንሕና 2% ንምንታይ ኢኻ ትኸፍሎ? ሃገራዊ ኣገልግሎት ከ መዓስ ኢኻ ትሕተት? ስኻ ሓደ ስኻ ዝደለኻዮ ነገር ምስ ትሓትት ኣብ ኤርትራ ወይ መሬት ድዩ ወይ ገለ ነገር ድዩ ምስ ትደሊ ሕጂ ቀጥዒ ምላእ ትበሃል። ፎርም ኣሎ፣ እቲ ፎርም። ግቡእኻ ዝፈጸምካሉ ሃገራዊ ኣገልግሎት ተኾንካ ሳልሳይ ዙርያ፣ ሓምሻይ ዙርያ ግቡእ ይፍጽም ኣለኹ፣ ኣብኡ ጸሓፎ። እንድሕር ኣብ ደገ ትነብር ኮንካ ኸኣ 2% ዝኸፈልካሉ ከም ሃገራዊ ኣገልግሎት እዩ። ነቲ ዝደለኻዮ ዕላማ መታን ክትረክብ እንተዘይኮይኑ፣ 2% ከይከፈልኩ ንኤርትራ ኣይከይድን እየ ድብል ሰብ ከይህሉ። ተደሊኻ ሓምብስ ቀይሕ ባሕርኻ፣ ተደሊኻ ጋሽ ባርካ ጎልጎልካ ኺድ፣ ተደሊኻ ሰሜናዊ ቀይሕ ባሕሪ ኺድ፣ ንባጽዕኻ ዓሰምካ ኺድ። ድሓተካ ሕቶ እዩ። ነፍሲ ወከፍ በዚ ተጋሩ ኣብ ውሽጥኹም ኣትዮም ስለ ዘይትፈልጥዎ ባህሪርኩም ጥራሕ ትነብሩ መንእሰያት ኣለኹም ብዙሓት። ብዙሓት ትድውሉ ኢኹም ከማን። ገዛኻ እዩ፣ ሓንቅቓ ኣብኡ ኮይድካ። ክትከፍል ተደሊኻ፣ እወ፣ ሎማዓንቲ ሓንቲ ቅርሺ ኣላትካ ክፈል። ብ20 ዓመት ትኸፍል ጥራይ እቲ ፎርምካ ክፈቶ ንዓኻ። ንምንታይ? ክትሓትት ተደሊኻ ኢኻ። ንዓድኻ ክትከይድ ተደሊኻ 2% ይክፈልን። ክትፈልጦ ዘለካ ዝኾነ ኤርትራዊ። ዝኾነ ቀጥዒ ተደሊኻ ግን ሃገራዊ ኣገልግሎት ከየገልካ ኣይግባኣካን እዩ። 2% ከይከፈልካ ኸኣ ኣይግባኣካን እዩ። እዚ ሕጊ ናይቲ ሃገር እዩ። እዚ ለሚንካ ብሓይሊ ኣምጽእ ዝበሃል የለን። ንስኻ ኢኻ ትልምን። ስርሐይ ከሳልጥሲ ኣነ ኤምባሲ ገዛ መጺኡ ክልምነኒ? ወረ ዕድለኛ ተኾይነ ከማን ቴሌፎን ደዊለ እቲ ሪጋ እንተበጺሕኒ። እዚ ደይከውን ምስሉይነት፣ ብዚ ማሕበር ለማኖ ትግራይ ድኽየድ ገዛ ገዛ መፂኦም ብሓይሊ፣ ብሓይሊ ዝበሃል የለን። ወዮ ከይድካ ገዝኦም ከስሊጦምልካ ድዩ? ወዮ ገዝኦም ከይድካ ሰሊጥካ ሪጋ እንተበፂሕካ ስትረፍስ ገዛኻ ከይዶም ክልምኑኻ ንዓኻ። በየናይ መዐንቀፂ፣ በየናይ ዓንቀፂ እዚ? ስለዚ ነፍሲ ወከፍ ኤርትራዊ ቅድም ገዛኻ ፍለጦ፣ ወዲ መን ኢኻ ፍለጥ። ኤርትራዊ እንድሕር ኮንካ ኣብ ኤርትራ ከምኡ ዓይነት ዘረባ የለን። እንድሕር ኤርትራዊ ኮንካ፣ ዘይ ኤርትራዊ ተኾንካ ከዓ ነብስኻ ተታልል ኣለኻ። ኣብቲ በፂሐ የብልካን፣ ውሕ ተልካ፣ እንጉይ ተበልካ፣ መልሓስካ ክነቅፅ ጥራይ። ስለዚ መልሓሱ ዝነቐፀ ዋጋ የብሉን፣ ኣብ ዘይከውን ዕላማ ዝሃውተተ ማለት እዩ። ካልእ እዚ ምውፃእ ዝበሃል ናይ ኮቪድ፣ ኮቪድ እንታይ ማለት እዩ? ኮቪድ እኮ ንሚኒስትሪ ጥዕና እምበር ንሚኒስትሪ ምክልኻል ኣይኮነን፣ ወይ ንሚኒስትሪ ሕርሻ ኣይኮነን። ኣብ ምንታይ ኣውዒልዎ ኢሎም ዝዛረቡ ተጋሩ ኣለዉ። ዋላ ቢቢሲ ትግራይ ኣነ ዝሰማዕኹ። ዛጊት ኣይተፈልጠን ኣብ ምንታይ ከም ዝወዓለ እዚ ኩሉ ገንዘብ ተዋፂኡ። ቢልዮንስ፣ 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 ቢልዮንስ ዘዋፅኦ ህዝቢ ኤርትራ እዩ። ንምንታይ ኣዋፂኦ ዝፈልጥ ከዓ ህዝቢ ኤርትራ እዩ። ዝቕበሎ መንግስቲ ኤርትራ እዩ። ኣብ ምንታይ ዘውዕሎ ከዓ ንዑ እዩ ዝምልከት። ዋይ ንምንታይ ሰብ ኣብ ኤርትራ ኣይሞተን? ኣይሞተን ኩሎም ጸላእትና ግን እንታይ ይገብሩ? ዒሕ ይብሉ ኣለዉ። ጥዑም ኢሎም ዘይተሓጎስ ገንዘብ ተዋፂኡ ኢሎም ዝጉህዩ ሰባት ኣለዉ። ኣየኖት እዮም እዚኦም? እዚኦም ከዓ ምስትብሃል ዘድልዮ እዩ። ነስተብህል ንጎረቤትና። ንዓና ተመሲሎም ዝገብርዎ ዘሎ ኩሉ ግዜ እንታይ ክንገብር ኣለና? ነስተብህል። ንጎረቤትና ኩሉ ግዜ ክነስተብህል። ክንግርሃ ከዓ የብልናን ብጎረቤትና። ኣደ ትወልድ መዓንጣ ግን ኣይትወፅን እያ። ጓላ ክተውርስ ኣለዋ። ኣቦ ወልድ መዓንጣ ይወፅን እዩ፣ ንወዱ ከውርስ ኣለዎ። ውርሻ ገንዘብ ኣይኮነን፣ ውርሻ ጥበብ እዩ። ካብ ነፍሲ ወከፍ ስድራ ቤትና ጥበብ ክንወርስ ኣለና። ብኸመይ እዮም ናጽነት ኣምጺኦም ኣቦታትና? መምስ ዝነፈሰ ንፋስ ከይዶም? መምስ ዝነቀወት ከልቢ ከይዶም? ኣይኮኑን። መስመር ኣሎ ናቶም። እቲ እንኮ መበገሲ ናቶም ተርኒንግ ፖይንት ኣለዎ። ተርኒንግ ፖይንት ዘይብሉ ሰውራ ይኹን ዋላ ሓደ ኢንጂነር ይኹን ከዓ ዋላ ሓንቲ ነገር ዝገብሮ ነገር የብሉ። ንሕናን ዕላማናን ዝብል ጭርሖ ህዝባዊ ግንባር ምእንቲ ትካቦን ምጽወታን ኣብ ትሕቲ ዝኾነ ይኹን እግሪ ዘይሰግድ ኣቦ ኣለና፣ ኣደ ኣለና። ንዕላምኦም ከዓ ካብ መጀመርታ ምዕራፍ ስጋዕ መወዳእታ ምዕራፍ ከየብጽሕዎ ዘይድቅሱ ኣለውና። ክሳብ ዝተረፈ ኣካላት ስጋዕ ዝሽቅላ፣ ዋላ እታ ሓንቲ እግሪ ጠልጠል ትበል፣ ዋላ እታ ሓንቲ ዓይኒ ትጨምለቕ፣ ትንፋስ ስጋዕ ዘላ። ነቲ ዝተለምዎ ትልሚ ኣብ መዕለቢኡ ከየብጽሕዎ ዘይድቅሱ ኣቦታት ኣለውና፣ ዘይድቅሳ ኣዴታት ኣለዋ። እዚ እቲ ውርሻ ዝበሃል፣ ጥበብ ዝበሃል። ኮቪድ ኣዋፂና፣ እዎ ክነዋፅእ እምበር ኣለና። እስከ ንዓይ ክሰሰኒ፣ ኣነ ናይ ኮቪድ ኣዋፂእ ዝኾነ ሰብ ተለኻ፣ ንሄኖክ ክሰስዎ እስኪ። እቶም ከምኡ ኢልኩም ፈራዕራዕ ትብሉ፣ እቶም ከምኡ ኢልኩም ንንኣሽቱ መንእሰያት ትህድዱ፣ ናይ ኮቪድ ኣዋፂኡ፣ ናይ ኮቪድ ኣነ እስከ ኣዋፂኤ፣ ንዓይ መፂኡ ክሰሰኒ ሰብ። ኣነ ኤርትራዊ፣ ኤርትራዊ ብምዃነይ ክኸሰኒ ዝኽእል ሰብ ተሎ፣ ፋይሉ ክፉት እዩ። ኣብ ዝኾነ ኤውሮጳ፣ ኣብ ዝኾነ ኣሜሪካ፣ ካናዳ። ኣብ ኤምባሲ ትኸይድ ኢኻ፣ ኣብ ገዛ እዩ ክኸይድ እየ። ኣነ እንዳ ቻይና ኤምባሲ ይከይድን እየ። ኣብ ኤምባሲ ሚኒስትሪ ምክልኻል የለን። ከላሸን ክዓጥቕ ኣይኮንኩን ዝኸይድ ኣነ። ነፍሲ ወከፍ ኤርትራዊ ክፈልጦ ዘለዎ ዕጥቂ እዩ። ኣነ እንድሕር ከይደ መኸይዲ ናተይ የለን። ንመንግስትኻን ንህዝብኻን ኣይትሓግዝ። ዋ፣ ንመን ዳ? ንቻይና ክሕግዝ ኣነ? ትግራዋይ ንትግራዋይ ክሕግዝ ሓላል፣ ኤርትራዊ ንኤርትራ ክሕግዝ ግን ሓራም ዝበለ መን እዩ? መን እዩ? ትግራይ ክትሕገዝ የብላን ዝበለ ሰብ መን ኣሎ ኤርትራዊ? እስከ ሕሰብዎ። ትግራይ ክትሕገዝ የብላን ዝበለ ኤርትራዊ የለን። ኣለዎም ቢልዮናት ሓግዙ። ኤርትራ ክትሕገዝ የብላን ዝብል ግን ኤርትራዊ ኣሎ ኢልኩም ትሓስቡ? የለን። እንተሎኸ ነስተብህል ሕጂ ኸኣ ንጎረቤትና። እቶም ከምኡ ኢሎም ምሳኻ ዝውዕሉ፣ እቶም ከምኡ ኢሎም ምሳኻ ዝመኽሩ፣ ንሃገር እትትረፍ ንዕኦም ዘይኮኑ ሰባት እዮም። ኮቪድ እንተመጸ ክነዋጽእ ኢና፣ መኸተ ናይ ኣንበጣ ተመጸ ኸኣ ክነዋጽእ ኢና። ንምንታይ? ንሕና ናትና ኣለና፣ ናትና ኸኣ ህዝብናን መንግስትናን። ህዝብን መንግስትን ኣብ ኤርትራ ሓደ ኣካል ሓደ ተምሳል እዩ። መን እዩ ዝምክቶ ዘሎ? ሚኒስትሪ ሕርሻ? ኣየናይ እቲ ሚኒስትሪ ሕርሻ? ሚኒስትሪ ምክልኻል? ኣየናይ እቲ ሚኒስትሪ ምክልኻል? እቲ ህዝቢ እዩ ሚኒስትሪ ምክልኻል። ደቁ ነብሱ ኣብኡ ኣሎ ምስኦም። ኣንበጣ ክትእውይ ወይ ክትበኪ ዝረኣኹማ ኣደ ኣላ ድያ ኣብ ኤሪትራ? በየን እዩ ተመኪቱ? ብጸሎት ወይ ረጂ ውፂኻ ወይ ካላሽን ዓሚርካ? በዚ ናይ ኣኮሎግዛይ ኤርትራ ከቢድ ብረት ትኮስ ኣሎ። ንምንታይ እዩ? ሰሚዕኹሞም ዶ በዓል ቢቢሲ ዓጋመ ወይ ዓጋመ ረድዮ? እዚ ከቢድ ብረት ትኮስ ዘሎስ ኣንበጣ መፂዎ ምስ መንግስቲ ኤርትራ ከቢድ ብረት። መን እዮም እዚኦም? ነስተብህለሎም። እንታወት እዮም እዚኣቶም? ከቢድ ብረት ነንበጣ ኣይኮይና፣ ንሰብ ከማን ኣይንትኩስና ሕና። ብዜካ ንታንኪ። ምሽ ነንበጣ፣ እዚ ኣተሓሳስባ ናይ ተንቤን እዩ። ኣተሓሳስባ ናይ ማሕበር ለማኖ ትግራይ እዩ። ከቢድ ብረት ነንበጣ ኣይንትኩስና ሕና። ከቢድ ብረት ዋላ ሰብ እንተሪኢኻ ንኣጋር ሰራዊት ኣይትኮስን ይባና። ሓንቲ 30,000 ዶላር ይወሃባ ንሓንቲ ቡምባ ናይ ከቢድ ብረት። ዋጋኣ ከይተረፈ እያ ትንገረካ ኣብ ህዝባዊ ግንባር። እዛ ሓንቲ እዚኣ ኸ ኣብታ ዝተመደበትላ ክትሃርም ኣለዋ። ምሽ ነንበጣ ከቢድ ብረት ትትኮስ። እቲ ኣብ ልዕሌና ዝገብርዎ ዘሎ ጸለመ፣ እቲ ሜድያታት ናቶም ግን ክነስተብህለሉ ግባእና። ታሪክ ህዝቢ ኤርትራ ንምድምሳስ ወይ ንዓና ዝመስል ታሪክ ኣለዎም ኢልካ ንምዝራብ ማለት እዩ። ከቢድ ብረት ይኹንን ከላሽን እውን ኣይትኮስን። ነንበጣ ብምንታይ የጥፍኦ? መርሒነት ህዝባዊ ግንባር ንዲሞክራስን ፍትሕን ቀደም ክውለድ ከሎ ምስ ዕጥቁ ዝተወልደ ኣለና፣ ብዘይ ትምክሕቲ። ሞሳ ዝግብኦ መንግስቲ ኣለና። ኩሉ ዕጡቕ ብገዛ ርእሱ ደኣምን እዩ። ሚኒስትሪ ሕርሻ ዕጡቕ እዩ ናቱ፣ ሚኒስትሪ ትምህርቲ ዕጡቕ እዩ ናቱ፣ ሚኒስትሪ ምክልኻል ናቱ ዕጥቂ ኣለዎ። ኣርባዕተ ሓሙሽተ ሚኒስትሪታት ኣለና ነናቶም። ሚኒስትሪ ጥዕና ኸ ዕጡቕ እዩ። ሚኒስትሪ ጥዕና ዘበርክቶ ንሚኒስትሪ ጥዕና እዩ። ንሰቡ ለይትን ቀትርን ክኹሕል ሓድር፣ ሓደ ሰብ ከይሞቶ ለይትን ቀትርን ከይደቆሰ ሓድር። እዚ ዝቐትል ሕማም ለጊብዎ ኣሎ እንዳበለ ሓደ ሓኪም ዝገድፍ ሪኢኹም ትፈልጡ ዲኹም? ከድሕኖ ጥራይ ዝጎይ ሚኒስትሪ ጥዕና እዩ። ንሚኒስትሪ ጥዕና ክነውፅእ ከለና ኸ እንታይ ገይሮም ሚኒስትሪ ጥዕና ንዝብል ዓለም ትፈልጦ፣ ዓለም ትምስክረሉ፣ ንዓለም መፍትሒ ጸጊምዋ ዘሎ ኸ ሓደ ሰብ ስትረፍ ሓደ ደርሆ ብኮቪድ ዝመተና የለን። ክብርን ምስጋና ንመን? ነቲ ሰማይ ምድሪ ዝፈጠረ ኣላህ፣ ኣብ ትሕቲኡ ኸ ነቲ ጅግና መንግስትና። ሚኒስትሪ ሕርሻ ኣይናይ ሓረስታይ እኽለይ ተበሊዑ ኢሉ ክበክር ኢኹም። እዚ እውን ዕጡቕ ዝኾነ መንግስቲ ስለ ዘለና እዩ። ዕጥቂ መንግስትና እንታይ ፍሉጥ እዩ፣ ንጹር እዩ። ንሕናን ዕላማናን ትካቦን ምጽወታን ኣይጽበን እዩ መንግስትና። ሓገዝ ካብ ዝኾነ ይኹን ኣይድልን። ተደልየ ካብ ህዝቢ እዩ። የማናይን ጸጋማይን ጅቡ እዩ ኸ። ምሽ ኣብዚ ኣብቲ ጽንኩር ኩነታት ካብ ህዝቡ ገይሩ እዩ ነዚ ኩሉ ኩነታት መኪትዎ። ሕጂ እውን እንተሎ ክንሕግዞ ንመንግስትና መሰልናን እዩ፣ ግቡእናን ካይ። ገዛ መፂኡ ሕድግኒ ዝብል ግን እዚ ናይ ትግራይ ዘርኢ ዘለዎ እዩ። ኣብ ቤተክርስትያን መፂኡ ሰሪቕኒ እንድሕር ኢልካ ትግራዋይ እዩ። ኣብ ቤተክርስትያን ኣትየስ ጫማይ ተሰሪቕ እንተኢልካ ትግራዋይ እዩ። እዞም ከምዚ ኢሎም ዝጉስጉሱ ዘለዉ ምስትብሃል ዶ ድልዩ ነዚ ካብ ሕጂ? ምስትውዓል ዶ ድልዩ? ዳግማይ ክንጋገ የብልና። ዳግማይ ብጎረቤትና ኸ ክንግራህ የብልና። ኣብ ከምዚ ዓይነታት ዝግበር ዘሎ ኣነ ትግራዋየ ብጾትና ውፅኦም መሪኤ ነይረ ኣብዚ። ሓደ ትግራዋየ ኣነ ነዚ ናይ ኣንበጣ ዝበሃል ዘሎ ኣይኣምነሉን እየ። መን ገዛኻ ከይድካ ትግራዋይ? ኣነ ኤርትራዊ እየ ይበል። መን ዋ ትሓልም? መን ከ ብዛዕባ ገንዘብ ኣዋፂኡ ድኩም? ኤርትራ ንዓ ኢሎም ዝተወልዱ ህዝቢ ኣለዋ። ንዓ ኢሎም ንመስዋእቲ ቁሩባት፣ ንስንክልና ቁሩባት፣ ንጥሜትን ዕርቃን ቁሩባት ንዓ ኢሎም ዝተወልዱ ኣለዋ እዛ ሃገር እዚኣ። ኣሜሪካ ኣይትባርኾ ናትና፣ ጃፓን ኣይትምርቆ ናትና፣ ቻይና ኣይትቕድሶ ናትና፣ ናትና ብናትና ንሕናን ዕላማናን ብነብና ትግበር ሃገር፣ ብክደምና ትኸብር ሃገር ኣላትና። ንዓኣ ኢሎም ዝተወልዱ ስለ ዘለዋኻ ኣነ ኤርትራዊ እየ ግን ነዚ ድበሃል ዘሎ ናይ ሚኒስትሪ ሕርሻ ናይ ኣንበጣ ኣየዋፅን እዮም። ጅቦኻን እግርኻን ኣክብ ዋላ ኤርትራዊ እንትትኸውን መንገዲ ድካ ከዋፅእ ዝደለየ ግን ንዓኻ ኣብ እግርኻ ቆሪቡ ይኮነን። ባዕሉ ጫሕ ኣቢሉ ድኸፍል ህዝቢ ኣለና። ነስተብህለሎም ግን እዚኦም እንታወት እዮም። ነፍሲ ወከፍ ኤርትራዊ መስተውዓሊ ክኸውን ኣሎ። ስለዚ ኣብ ቆንስላትና ዝግበር ይኹን ብቆንስላትና ወይ ከዓ ኣምባሳደራትና ዝመፅእ ጸለመ ኹን ንኹንኖ። እዚ ከዓ ደይናትና ምዃኑ ከዓ ብግቡእ ሰብ ክፈልጦ ኣለዎ። ዝኾነ ኤርትራዊ ማለት ናትና ኣይኮነን። ኣብ ዝኾነ ሰዓት ምስ ዝኾነ ኣምባሳደር ክንራኸብ መሰልን ግቡእናን ሓላፍነትናን። ነፍሲ ወከፍ ኤርትራ ክመፅእ ኣሎ ሃገራዊ መንነት ዝሃበ ሰብ እንተሎ ብሃገራዊ መንነቱ ኣብ ዝኾነ ናይ ሃገራዊ ቤት ፅሕፈቱ ክኸይድ ከዓ መሰል ኣለዎ። ዋላ ናቱ ዝኾነ ፓርቲ ፓርክ ክኸፍት ኣለዎ፣ መሰል ኣለዎ፣ ሓገዝ ከማን ኣለዎ። ማሕበረኮም ክኸፍት እየ እንተኢልካ ሓገዝ ኣለካ ካብቲ ትነብረሉ ሃገር ወይ ካብቲ ትነብረሉ ኮሚኒቲ። እዚ ስቕ ኢልካ ንመጸለሚ ኢሎም ሕግታት ዘይፈልጡ ገዛ ገዛ ከይዶም ድሕስው ኣለዉ፣ ናይዛ ቴሌፎን መሰንጀር ንፉዓት ማለት እዩ። ስለዚ ኣብዚ ኸዓ ምስትብሃል ዘድልየ መስተብሃልቲ ንኹን። ሕጂ እውን ነስተብህል፣ ንጎረቤትና ክነስተብህለሎም ኣለና። ሽሕ ይኹን ሕያዋይ እንተመሰለ ትግራዋይ ኣይትእመን። ሽሕ ይኹን ትግራዋይ ኤርትራዊ እንተመሰለ ካብ ሓኸለ ሃመማ ክተውፅእ ኣለካ፣ ካብ ሃመማ ሓኸለ። ዳግማይ ከይንግራህ ግን ንጠንቀቕ ማለት እዩ ብጎረቤትና። ካልእ ምናልባት ሓገዝ መንግስትናን ህዝብናን ክህሉ ዘይደሊ እንተሎ፣ ወላ ተቃዋሚ እንተኾነ፣ ወላ ተቃዋሚ እንተኾነ፣ ኣብቲ ሓቂ እንድሕር ናይ ብሓቂ ክቃወም እንተኢሉ፣ ንሃገር ንኮቪድ ይኹን ሚኒስትሪ ሕርሻ ወይ ንኻልእ ሓገዛት እንተሎ፣ ሓገዝ ኣይሂብን እየ ድብል፣ ኣብ ገዝኡ ከይዱ እግሩ ዝሰግደሉ ሰብ የለን። ኣፉን እግሩን ኣኪቡ ጥራይ ኣብቲ ገዝኡ ተዓኽሊሉ ክድቅስ ኣሎ። ኣብ ከምኦም ኣይኮነን፣ ኣብ ውልቀ ሰባሲ፣ ኣብ መንግስታት ናይ ዓለማት ዘይምርኮስ መንግስቲ ኣለና። ነብሱ ዝኸኣለ መንግስቲ ኣለና። ዕጥቁን ስንቁን ህዝቡ ድኾነ፣ እቲ ህዝቡ ከዓ ክሕግዞ እዩ። ኣብ ከምኡ ኣትዮም ከምኡ ዝብሉ ዘለዉ ግን፣ እዚ ናይ ሕልና ጉዳይ ስለ ዝኾነ፣ ነብሲ ወከፍ ኤርትራ ብሕልና ክነብር ኣሎ። ፍቕርኻ ኩሉ ግዜ ፍቕሪ ሃገር ክኸውን ኣሎ። ትንፋስካ፣ ሩሕኻ ህዝብኻ ምዃኑ እመን። ብዘይ ሃገር፣ ብዘይ ህዝቢ ክብረት የለን። ዋላ ሚልዮነር ኩን፣ ዋላ ሃብታም ኩን፣ በቲ ሃብትኻ፣ በቲ ገንዘብካ ስኻ ኣይትኸብርን ኢኻ። መጸውዒ ሃገራዊ መንነት ክህልወካ ኣሎ፣ ከኽብረካ። መጸውዒ ባህልን ሃይማኖትን ክህልወካ፣ ከኽብረካ፣ ክሓፍረካ ሰብ። ሰብ ንምንታይ ተኽብሮ፣ ንምንታይ ተፍቅሮ? ንኽትከብርን ንኽትሕፈርን እዩ። ንኽትጸድቕ ኢልካ ህዝብን ሃገርን ኣይፍቀርን እዩ። ስለዚ ኣብዚ ከዓ ምስትውዓል ዘድልዮ እቲ ሓገዛት እዞም ከምዚ ድብሎም ግን ነስተብህለሎም። ኣብ ትግራይ ኮይኖም ኤሪትራውያን ተመሲሎም ባንዴራታት ዝሰኣሉ ብስም ስደተኛታት ኣብ ኤሪትራ ኣሎ። እዚ እውን ምትላል እዩ። ነስተብህለሎም። ስለምንታይ እዮም ከምኡ ዝገብሩ ዘለዉ? ኣብ ትግራይ ዘሎ መዓስከር ናትና ብስም ናቶም ለመና ቢልዮናት ዶላራት ወስዱ፣ ህዝብና ከዓ 3 ኪሎ ሓርጭ ንወርሒ ይወሃብ። ዓመተ ምሕረቱ ዝሓለፈ ስርናይ ማለት እዩ። ንሱ እውን ጥዕና ዘይብሉ። እቶም ባንዴራ ተኸዲኖም ንሕና ኤርትራውያን እዮም ዝብሉ ዘለዉ፣ እዚ እውን ምትላል ዝበሃል እዩ። ክነስተብህለሎም ይግባና። ትግራዋይ ካብ መሰረቱ እንታይ እዩ ድመስል? ክመጸካ ከሎ ሕያዋይ ይመስል። ናቦና ራእሲ ወልደ ሚካኤል ሓደ ዓቢ መጽሓፍ ኣለና። ብማርያም ብምንኪኤል ኢሎም እዮም ምሒሎም ወሲዶም። ኣብ መጨረሻ ግን ንሓማሴናይ ሓሲኻ፣ ኣታሊልካ፣ ጠሊምካ ንደርሆ እኽሊ ሂብካ፣ ንኣድጊ ንደርሆን እኽሊ ሂብካ እዩ። እዚኦም ጥራሕ ኢኻ ክትገብር ትኽእል። ዳግማይ ናይ ኣቦታትና ኸዓ እድገም ስለ ዘሎ፣ ሕጂ እውን ኣብዚ ነስተብህል፣ ኣይንተሃመል ብዚኦም። ጥንቁቓት ክንከውን፣ ንዓና ክሕሸና እዩ። እዚ ንመንግስቲ ዶ ንገለ ዶ ከይትብል፣ ንዓኻ ክሕሸካ። ከይተበተንካ ክትነብር፣ ኮሪዕኻን ተሓቢንካን ክትነብር እንድሕር ኮንካ፣ መስተውዓል ኩን። ካብ ሃመማ ሓኸለ ክተውፅእ ኣለካ፣ ጥበበኛ ኸዓ ኩን። ኩሉ ኣተሓሳስባኻ ብጥበብ ዝተመልአ ክኸውን ኣለዎ። ንዓወሽ በሎ፣ ንኣድጊ በሎ፣ ንሃመር በሎ፣ ንወደል በሎ ዝበሃል ነገር የለን። ጥንቁቕ ኩን። ምስ መን ትራኸብ፣ ምስ መን ትኸይድ፣ ምስ መን ትዛረብ፣ ኣበይ ገጽካ ዕላማኻ፣ እንታይ ይመስል ጽርግያኻ፣ ኣንፈትካ ምፍላጥ ማለት እዩ። ስለዚ ኩሉ ግዜ ጥበብ ዝተሓወሶ እንተኾነ ተመራጺ ይኸውን ማለት እዩ። እዞም ኣብ ትግራይ ተመሲሎም ዝመጹ ዘለዉ ናትና ኣይኮኑን። ባንዴራ ናትና ኣብ ኤርትራ ዘሎ ዶ በዝሕ ኣብ ትግራይ እንተልኩም፣ ኣብ ትግራይ ዘሎ ባንዴራ በዝሕ። መሸቀጢ ክኾኖም። ባንዴራና ግን ብሓዊ ከቃጽልዋ ትማሊ ንርኢ ነርና፣ ኣብ እስራኤል ይኹን ዋላ ኣብ ደገ። ሕጂ ግን ኣብ ትግራይ ከቢራ ኣላ፣ ኣብቲ ዝቐደመ ዝኸበረ ዘንጊ ተሰቒላ ኣላ። እዚ ኸ ንምንታይ እዩ? ንሓልየት ከይመስለኩም፣ ጥበራ እዩ። ተንኮል ናይ ትግራይ እዩ። ምህዞ ናይ ትግራይ እዩ። ስለዚ በዚኦም ጎረቤትና እዚኦም ዝኾነ ሰብ ክህመል የብሉ፣ ዝኾነ ሰብ ክግራህ የብሉ። መስተውዓሊ ክኸውን ኣሎ ሰብና። ድዕየ ኣለካ፣ ዕዮኻ ዕዮ። ኩሉ ራዳርካ ንሰሜን ንደቡብ ክተብሎ ኣለካ። ኩሉ ኣድህቦኻ ኣቓልቦኻ ጥንቁቕ ኩን። ኩሉ ሰራዊት ናትና ድፋዕ እንተሪኢኹሞ ንሰሜን ኣይኮነን፣ ናበይ ጥምት? ንደቡብ እዩ። ግቡእ ከምኡ ስለ ዝኾነ። እዚ ሶሻል ሚድያ ናትና ኸዓ ኩሉ ግዜ ኣብ ምንታይ ታርጌት? ናብ ዓጋመ ገጹ ከብል ጥራሕ እዩ ትግብኦ። እሶም እዮም ጸላእትኻ፣ ካልእ ጸላኢ የብልካን። እዚ ናይ ፈታሐት ናይ ሰርሓይት ትገብርዎ ደሓን ካልእ መዓልቲ ንዛረበሉ። ብስም ስደተኛ ሓገዝ ምርካብ ለይትን ቀትርን ከዓ ጎስጓስ ኣሎ። ጽጉማት ዘለዉ ኣብ መዓስከራትና ሓገዝ ክንገብረሎም ተባሂሉ። እዚ ኸዓ ነቶም ጉሒላ ናይ ትግራይ ገንዘብ ምእካብ ተጋሩ ኣለዉ፣ ከም በዓል ዘርኣይ ደረስ ዝበሃሉ። እዚኦም ከዓ ካብ በዓል ገለመለ እዚኣቶም ከዓ ነቲ ብገንዘብ ተቐሚጡ ከዓ እቲ መንግስቲ ዝሃቦም፣ ዓለም ዝሃቦም ዘይሃብዎም ሲ ኣብ ጅቦኦም ዶላር መፂኦም ንኤርትራዊ ክህቡ ኢልኩም ተዋፅኡ ሰባት ከዓ ኣለኹም። ኣስተውዕል፣ ዳግማይ ኣይትገራህ። 1000 እንተኣመንካዮ ንትግራዋይ፣ 1000 እንተመሰለካ ሕያዋይ፣ ኣይትእመኖ ግን። እዚ ናይ ኣቦታቶም እዩ። ኩሉ ሰብ ክመጽእ ከሎ ከምዚ ናትና ዓው ኢሎም ኣይዛረቡን እዮም ንሶም። ብልሳኖም ጥዑም እዮም ዝዛረቡ፣ ብልቦም ግን ሸውዓተ መቓብር እዮም ዝኹዕቱልካ። እዚ ነብሲ ወከፍ ኤርትራዊ ኣብ ቀይሕ መስመር ከመዝግቦ ኣለዎ። ዝኾነ ትግራዋይ ብፍጥረቱ እሺ ኢሉ ነዛ ቆቢዑ ከምዚኣ እንድሕር ኢልካ ቁልቁል ኣፍካ ድፍእ እብልካ ማለት እዩ። ትርጉም ናቶም እዩ። ከምኡ እዮም ዝብሉኻ ተጋሩ። ንኽብረት መስለካ ከምዚ ግን ንዓኻ ቁልቁል ኣፎም ድፍእ እብልካ እዩ። እቲ ናቶም ጸሎት ከምኡ እዩ። እሺ ጎይታ ይብሉኻ። ኩሉ ግዜ ኣብቲ ዝነበርዎ ግን ኣብ መጨረሻ እከይን ሕማቕን ግብሪ ግን ኩሉ ግዜ ብልቦም እቲ ዝዓጥድዎ እሱ እዩ። ብኡኻ እዮም ዝኸዱ። ምናልባት ኣብዚ ሰዓት እዚ ዝተጨነቐ ኣእምሮ ዘይዛረቡ የለን። ብዙሕ ኢኻ ትሰምዕ ናይ ትግራይ ዓበድ በድ በድ። እዎ፣ እቲ ብሓሶት ከታልልዎ ዝጸንሐ ህዝባዊ ግንባር ይኹን ህዝቢ ኤርትራ ከጸልምዎ ዝጸንሑ ግዜና ዝበልዑልና ኣብዚ ሰዓት እዚ ግን እንታይ ኮይኑ ኣሎ? መንገዲ ኩሉ ተዓጽዩ፣ ብዓወት ናትና ኸኣ ተዛዚሙ። ዓወት ከመዝግበና ዝኸኣለ ግን ኣብ ነንሕድሕድካ ውሕውሕ ዘይኮነ፣ መበገሲ ዘለዎም ኣቦታትና ረቀቕቲ መስተውዓልቲ ሰብ ጥበብ እዮም ነዚ ሰሪሖሞ። ታንካ ኣዲ ኣብ ባድመ ትሕሎላ ንኣዲስ ኣበባ ከይድ ኣነ ንስኹም ሓሰብናዮ ኣይኮነን። ግን ብጥበብ ዝተመልኡ ኣቦታትና ስለ ዘለዉ ኩሉ ግዜ ቀዳማይ ብጥበብ ዝጓዓዙ ኣቦታት ኣለዉና። ብጥበብ ከኣ ነቲ ግዜና ዝበልዐ፣ ነቲ ንግዜና ኣሽካዕላል ክጻወተሉ ዝጸንሐ ጃንዳ ናይ ማሕበር ለማኑ ትግራይ፣ ከምቲ ንሳቶም ባዕሎም ስረ ዘዕጠቕዎ ነቲ ስረ ከኣ ኣሕዲጎሞ፣ ከምቲ ንሳቶም ስልጣን ዝሃብዎ ነቲ ስልጣን ከኣ ኣሕዲጎሞ። ስለዚ ነፍሲ ወከፍ ኤሪትራዊ ክግንዘቦ ዘለዎ፣ ሕጂ እዚ ኩሉ ሃተውተው ዝበሃል ዘሎ ኣብ ትግራይ ሓደ እዚ ከኣ ምስትውዓል ዘድልዮ እዩ። ሃተውተው ሃተውተው እዩ። ብዙሕ ዝተጸለለ ብዙሕ ክዛረብ ይኽእል እዩ። ከልቢ እንድሕር ኣብ ገዛ ኣሲርካዮ ውሕ ኢሉ መሬት የጨንቓ፣ ምኽንያቱ መሬት ስለ ዝጽልምቶ ዘሎ፣ ከምኡ ከኣ ይጸልሚትዎ ዘሎ ንትግራዋይ። ስለዚ ብስም ስደተኛታት ሓገዝ ምእካብ ተባሂሉ ሓገዝ ከኣ ንሕና ነክብ ኢና፣ ንሕና ከምዚ ንገብር ኢና፣ ንሕና ከምዚ ክንህብ ኢና፣ ንሕና ከምዚ 1000 ክንገብር ኢና፣ ንሕና 2000 ክንህብ ኢና። ክህብ መሰል ኣሎ። ናይ ብሓቂ ኤርትራዊ እንተኾይኑ ግን ንኤርትራዊ ሓዉ ቴሌፎን ደዊሉ ክህቦ ኣለዎ። ነቲ ተጸጊሙ ዝበሃል ዘሎ ኣብቲ ውሽጢ እንዳ ኣራ ዘሎ ንዕኡ ደዊሉ እንተሓገዘ እቲ ናይ ኤርትራዊ ኣይተሓገዝ ኣይበሃልን እዩ። ክንተሓጋገዝ እውን ግቡእናን ሓላፍነትናን እዩ። ብኸምኡ ኸኣ ኢና ዓቢና። እቲ ድጽላእ ዘሎ ገንዘብካ ንመን ትህቦ ኣለኻ? በዚኦም ከኣ ኣይትተሃመል። ንትግራዋይ ኣሚንካ ገንዘብካ ትህቦሲ ገና ካብ ገዛኻ ጥሪትካ መጺኡ እንዳወሰደ መንከሽከሽካ እንዳወሰደስ ንትግራዋይ እንካ ገንዘብ ኢልካዮ ገንዘብ ንሓውኻ ክበልካ ትጽበ እንተለኻ እዚ ንሓንጎልካ ምዕማር ኣድልዮ። ተስፊር የድልዮ ኣሎ ሓንጎልካ። ኣብ ዕላምኡ ክሃርም ድሕሪ ብረትካሲ ተፍሲር ክግበረሉ ኣለዎ። ኣብ 6 ወርሒ ድዩ ኣብ ዓመት ተፍሲር ክትገብረሉ ኣለካ ኩሉ ግዜ እቲ ሓንጎልካ። ናበይ ገጽካ ኢኻ ትኸይድ ዘለኻ፣ እንታይ ኢኻ ትገብር ዘለኻ ክትፈልጦ ኣለካ። ስቕ ኢልካ እንድሕር ትህውትት ኣለኻ ግን ወላ ሓንቲ ኣፍልጦ ዘይብልካ ወይ ከዓ ሴርሶ ዘይብላ ማኪና ኮንካ ትተርፍ ማለት እዩ። ኣብዚ እውን በዚኦም ከዓ ኩሉ ግዜ እንታይ እዩ? ነስተብህለሎም ንጎረቤትና። ነስተብህለሎም ሕጂ እውን። ዳግማይ ከይንግራህ ብጎረቤትና፣ ዳግማይ ከይንህመል ብጎረቤትና፣ ዳግማይ ከይንተዓሻሾ፣ ዳግማይ ከይንጠዓስ ከዓ ብጎረቤትና ዘጠዓስ ክንገብር የብልና። ስለዚ ኩሉ ግዜ ኣብዚ ምስትውዓል ዘድልዮ እዩ። ብስውር ኣብ መዓስከራት ናይ ትግራይ ዝግበር እውን ኣሎ። ኣሕዋትና ክንደይ ሽግር ዝወርደን ኣሎ። ማህፀንካ ናይ ምቑራፅ ኣሎ። ናይ መመራመሪ ናይ ዩኒቨርሲቲ ተባሂሎም ካብ ጎሰት ዘይሕሹ ሓካይም ናቶም መፃወቲ ዝኸውን መንእሰይና እውን ቀሊል ኣይኮን። ብኤችኣይቪ ዝተበከላ ኣዋልዶም፣ ብኤችኣይቪ ዝተበከሉ ኣወዳቶም ኣብ መዓስከራት እንዳፈነዉ ኤርትራውያን ኣቢሎም ንህዝብና ደይ መደይ ኢልካ እዚ ከዓ ብስውር ከዓ ህልቂት ንህዝቢ ኤርትራ ዝካየድ ኣሎ። ነፍሲ ወከፍ ኤርትራዊ ዳግማይ ከይትህመል፣ ዳግማይ ከዓ ንስኻ ኣብቲ ዘይተደልየ ጥፍኣት ንስኻ ናበይ ኢኻ ትኸይድ ዘለኻ ቅድም ክትፈልጥ ኣለካ። መኸዲኻ እንድሕር ፈሊጥካ ንስኻ እቲ ትገብሮ ዘለኻ ጉዕዞኻ ከዓ ንጹር ክኾነልካ ኣሎ። ካብ ገዛኻ ወፂኻ ፍታሕ ኩርኩር ኣይኮንካን። ምስ መን ኢኻ ትኸይድ ዘለኻ? ምስ ተንቤናይ። ተንቤናይ እንታይ ኣሎ? ተንቤናይ ኩሉ ነብሱ ሕማም እዩ። ትግራዋይ ኩሉ ነብሱ ሕማም እዩ። ካብ ፀጉሪ ርእሱ ስጋዕ ጥፍሪ እግሩ ኩሉ ሕማም እዩ። ንጓል 10 ዓመት ጓሎም ዘይገድፉ፣ ንጓል 2 ዓመት ጓሎም ዘይገድፉ፣ ንጓል 80 ዓመት ኣዲኦም ዘይገድፉ፣ ወዲ ንወዲ ዘይገድፉሲ፣ ኤርትራዊ ኣብኡ ኸድካ ኣብ ዘየድልየክን መንገድታት፣ ኣብ ዘየድልየኩም መንገድታት ህዝብና ዝወርድ ዘሎ እንተዝትርእዩ ምገረመኩም። ተዓቒቡ ኣሎ ህዝብና። ኣበይ እንዳመን ተዓቒቡ ኣሎ? ዕቑባ እሞ ዕቑባ ሃገር ነይርካ። ዕቑባ ክትሓተሉ ዝግባእካ ኣብ ሃገርካ ጥራይ። ካብ ሃገሩ ዝወፀ ተዓቒቡ ኣሎ ዝበሃል የለን። ማእኸላይ ባሕሪ ከይሰገረ ኣብ ዕቑባ ኣለኹ ይብል ኣሎ? የለን። እንታይ ደኣ ኣብ ፈተነ ኣለኹ። ተፈቲኑ ክሓልፍ እንተኾይኑ ግን ቅድም መበገሲኡ ክፈልጥ ኣሎ። መበገሲኡ ዘይፈልጥ ሰብ እንተኾይኑ ሂጥ ሂጥ ክብል እዩ። እንታይ እንታይ ይገብርዎም ከዓ ንፈልጥ ኣለና። ምናልባት ነዞም ዓበይቲ ተቃወምቲ ዝብልዎም እንታይ እንታይ ይገብርዎም ከዓ ንርኢ ስለ ዘለና ማለት እዩ። ጽቡቓት ኣዋልድ ኩለን HIV ቫይረስ ዘለዎን እዮም ነፍሲ ወከፍ ዝዕድልዎም ኣብኡ እንድሕር ከይዶም። ካብ በዓል ችሮስ ጀሚርካ፣ ካብ በዓል ዶክተር ረዘነ ዶ፣ ካብ በዓል ገለ ትብሎም፣ ነዚኦም ኩሎም መምሩጻት ሂቦም ገዲፎሞም። ነዞም ኩሎም ትሪእዎም ዘለኹም ኣብዚ ፋን ፋሚሊ ኮራርምቶም ሕጂ ኣብ ደይከውን ሃለፍለፍ ኩሎም ወሲዶም ኣብኡ ከይዶም። ዳግማይ ግን ክግራሕ የብሉን። ዋላ ተቃዋሚ ኹን ግን ህይወት ናትና ክጠፍእ ኣነ ፍቓደኛ ኣይኮንኩን ብውልቀይ። ኤርትራዊ ዋላ በጊዕ ይኹን፣ ምሽ ግደፍዎ፣ ኤርትራዊ ኣተሓሳስብኡ ተፈልዩ ካባይ፣ ዝኾነ ኤርትራዊ ብኸንቱ ክጠፍእ ግን ኣይደልን እየ። ምጥፋእ ምጥፍኡ ብፍላይ ሓሚሙ ብእግዚኣብሔር ኣብ ባሕሪ ተሞተ ኣየጉህየንን እየ። ብትግራዋይ ግን ክጠፍእ ህይወት ብጣዕሚ ትሓዝን ኢኻ። ዘይምስትብዓል፣ ዘይምሕሳብ። ስለዚ ኩሉና ንሕና ምቅዋም ዝጸልእ ሰብ የለን። ተቃዋሚ ሓወይ ኢኻ፣ ምጻእ ኮፍ ኢልና ሻሂ ንስተ። ደጋፊ ሓወይ ኢኻ፣ ንምጻእ ኮፍ ኢልና ሻሂ ንስተ። በሊሕ ኣተሓሳስባ ተለካ፣ ጥበበኛ እንተኾንካ የባእሰካን እዩ። ብጥበብ ዝተመልኦ ኣዘራርባ የፋቕር እምበር ኣየባእስን። እዚ ስራሕ ናይ ማሕበር ለማኖ ዕጥቂ ዓጢቕካ መጺኻ ኣብዚ ኣብ ልዕሊ ኤርትራዊ ክትትኩሶ እንድሕር ትመጽእ ኮንካ ቅድም ንስኻ ተፍሲር የድልየካ ኣሎ ንሓንጎልካ። ምትዕርራይ የድልየካ ኣሎ። እዞም ጸዓዱ ትብእስ ውዒሎም ምእንቲ ሃገር እዮም ድቋየቑ። ምእንቲ ሃገር ድቋየቑ ሰብ የለን ኣብዚ ፌስቡክ። ኣነ ኣለኹ እንተኢልካ ማይክ ክበካ ክእል እየ። እቶም ሃገራውያን ዋላ እየ ድብለኩም። ንኹልኹም ግን ኣይኮንኩን። ምእንቲ ሃገር ኣይንበኣስን ኢና ኣብዚ። ምእንቲ ውልቃዊ ጽልእኻ ግን ትበኣስ ትመጽእ ኣብዚ። ወላ እቶም ሃገራውያን እዮም። እዚ ሕጂ እንታይ እዩ? ወላ ሓንቲ ጥበብ ዘይተመልኦ ኣተሓሳስባ እዩ። ኣበይ ከም ትኸይድ ዘለኻ፣ ምስ መን ከም ትዛረብ ዘለኻ፣ እንታይ እዩ ዕላማኻ፣ ከምዚ ፈታሒት ቆናኒት ጌርካ ንህይወትካ ጭንቀትካ ክተርዊ ኣብ ማስ ሜድያ ለይትን ቀትርን ብመሰንጀር እንተለፍለፍካ፣ ብመሰንጀር ሰባት እንተሰበኽካ፣ ብመሰንጀር ተኣኪብካ፣ ብጉሩፕ ተባኢስካ፣ ስእልካ ክትሓሚ እንተወዓልካ፣ እዚ ሃገራውነት ኣይኮነን። ሃገር ክተድሕን እጃምካ ግበር። እጃምካ ክትገብር ተኾንካ ምስ ሓውኻ ተፋቐር፣ ምስ ሓብትኻ ተፋቐር፣ ተኸባበር። ኣነ መን እየ? ኤርትራዊ እየ። እስኻ መን ኢኻ? ኤርትራዊ። ብዛዕባ ናተይ ዘገድሰካ እንታይ እዩ? ሃገራውነተይ ጥራይ። ብዛዕባኻ ዘገድሰኒ ወይ ብዛዕባኺ ዘገድሰኒ ሃገራውነት፣ እሱ ጥራይ ዘራኽበና። ነናትና ህይወት ኣለና፣ ነናትና ናብራ ኣለና፣ ነናትና ኣካይዳ ኣለና። እዚ ማሕበራዊ ህይወትና ናይ ግልና እዩ። ማሕበራዊ ህይወትና ነናይ ግልና እንድሕር ኮይኑ፣ ንዓና ደራኽበና ኸዓ ሓደ ኣሎ፣ ትዕትብቲ ሃገራውነት እዩ። ኣብ ነንሕድሕድና ብዛዕባ ሃገር እንድሕር ደፈላለ ኣሎ፣ ኮፍ ኢልካ ትረዳዳእ ኣሎ። ብኣካል ነቲ ሰብ ዘየረዳድኣካ ኸዓ ትረኽቦ። ከም ዘዋሪት ከልቢ ብፌስቡክ እንዳገበርካ፣ ነቲ ሓደ ብመሰንጀር እንዳገበርካ፣ ነቲ ሓደ ክትሓሚ፣ ክስቶ ከምዚኣ፣ ክስቶ ከምዚ፣ ክስቶ ከምዚኣ፣ ክስቶ ከምዚ፣ ንርእስኹም ሃውቲትኩም ንሰባት ክትህውትቱ ለይትን ቀትርን ትውዕሉ ውሑዳት ኣይኮን፣ ብዙሓት ኢኹም። ኣብ ከምኡ ግን እንታይ እዩ? ስንፍና እዩ። ኣነ ነዚኦም ሰነፋት እንታይ ይብሉ እዚኦም? ኣእምሮኦም ድሰንኩሉ እየ ድብላ። ስንኩላት ኣእምሮ ኢለ እንተሓለፍኮም ይቐልል። ንዝኾነ ኤርትራዊ ንዓይ ብዛዕባ ሃገር ክጸርኣኒ ድብል ሕጂ ማይክ ክድውለሉ ይኽእል። ኣብ ሃገር ንዓይ ንዓኻን ኣፈላለየና እዩ ድብል ሰብ እንተሎ ማይክ በቃ ክእል። ዝኾነ ሃገራዊ፣ ዝኾነ ኤርትራዊ ትብዓት ዘይብሉ ሰብ ግን ኣብ ሕሜታ ጥራይ ዘውዕሎ ግዜ እዩ። ቁም ነገር ዘይብሉ ሰብ ኣብ ፈታሓይ ሰራሒት እዩ ዘውዕሎ። ንኽስቶ ንቃለስ ኣለና፣ ንኽስቶ ነጥፍኦ ኣለና፣ ንኽስቶ ክነጥፍኣ ኢና፣ ንኽስቶ ክነጥፍኦ ኢና። እንታይ ክትገብር ኢኻ? ክስቶ እኮ ንፈልጣ ኢና፣ ክስቶ እኮ ንፈልጣ ኢና። ብዛዕባ ምንታይ? መን መጽናዕቲ ሂብካ? ሕጂ ሓደ ሓደ ግዜ ኣብዚ ሶሻል ሚድያ 7 ዓመት፣ 8 ዓመት ተቐሚጥና፣ ሶሻል ሚድያ ናይ ገዛእ ርእሱ ዓውዲ ኣለዎ። ንዝጥቀመሉ እምበር ንዘይጥቀመሉ ህውትተሉ እዩ። ንዝጥቀመሉ ጽቡቕ እዩ። 30 ካብ ሚእቲ ተተጠቒምናሉ ኢናፍ ኣክለና እዩ። ንዘይጥቀመሉ ሰብ ግን ምህውተት መሕመይ እዩ። ኩሉ ኤርትራዊ ነናቱ ህይወት ኣለዎ፣ ገገዝኡ ነናቱ ናብራ ኣለዎ። ኣብ ናብራ ናይ ሰብ ኣቲኻ፣ ኣብ ናብራ ናይ ሰብ ኣቲኺ ወይ ግን እዚ ምዝራብ ግን መሰል የብሉን ሰብ። ኣነ ኣብ ናይ ዝኾነ ይኹን ኤርትራዊ መሰል ኣትየ ይዛረብ፣ ሕማቕ ይኹን ንፉዕ ይኹን ጥራይ እንታይ ክገብር ኣለኒ? ሃገራዊ እንተኾይኑ ምስኡ ሃገራውነተይ ከደልድል ኣለኒ። እቲ ሃገራውነቱ ስንፍ ዝበለ እንተኾይኑ ዓቕመይ እንተልዩኒ ክዕጥቆ እዩ ደለኒ። ምሽ ክጸርፎ፣ ምሽ ከናሽዎ፣ ምሽ ንዑ ሕማቕ ነገር ክፈድዮ ኣይኮነን። ስለዚ ሃገር እንታይ ክህሉ ኣለዎ? ጥበብ ዝመልኦ ፍቕሪ ክህሉ ኣለዎ። ንጥበብን ፍቕርን መግብና እንተዘይጌርናዮ፣ ብዛዕባ ሃገርን ሃገራውነትን ትርጉሙ እንተዘይፈሊጥናዮ፣ ስቕ ኢልካ ማስ ሜድያ መሐንበስን መዕለልን እዩ። ዝበዝሕ ሰብ ህውቱት ምዃኑ፣ ዝበዝሕ ሰብ ጽሉል ምዃኑ ኣብ ጸርፊ ዝመልኦ ሜድያ እንድሕር ትእከብ ኮይኑ ሞት ቀሪብዎ ኣሎ። ሞት ናይ ሓንጎል ማለት እዩ። ግዜ ወርቂ እዩ። ነፍሲ ወከፍ ኤርትራዊ ኣብ ማሕበራዊ ህይወቱ ሓንቲ ዓባይ መጽሓፍ ኣብ ቅድሚኡ እንተገይሩ ሓንጎሉ ማሳጅ ክገብር ይኽእል እዩ። ሓንቲ ዓባይ ስማርትፎን ጌርካ ግን ስማርት ርእሲ ዘይብልካ ሙሉእ ለይቲ ነዚኣ ክትጻረፈላ ክትሓምየላ እንተውዒልካ ዓቢ ክሳራ። ሓደ 800 700 ሂብካ ገዚእኻያስ መሽካኻ ናይ 700 800 ሽሕ ከኣ ክሳራ ኣብ ሓንጎልካ ተምጽእ ማለት እዩ። ነፍሲ ወከፍ ኤርትራዊ ኣተሓሳስብኡ እንታይ ክኸውን ኣለዎ? ሃገራዊ ፍቕሪ ክህልዎ ኣለዎ። ሃገራዊ ጥበብ ዝተመልአ ክህልዎ ኣለዎ። ነንሕድሕድና ክንከባበር ኣለና። ጸላኢና ብዘይካ እዞም ዝብለኩም ዘለኹ ጸላኢ የብሉን ሰብ። ኣነ ዋላ ተቃዋሚ ጸላኢ የብለይን። ገዛይ ክትመጽእ ደሊኻ ኣፈላላይ ናይ ሃገር ኣተሓሳስባ ኣለካ ምጻእ ሓወይ ኢኻ። በጊዕ ዓርዲ እቕበለካ ወይ ሓምሊ ቅርዲደ እቕበለካ እቕበለኪ። ብዛዕባ ሃገር ደባእሰኒ ሰብ የለን፣ ደቃይመኒ ሰብ የለን፣ ዝጸልኦ ሰብ የብለይን ብዛዕባ ሃገር። ኣነ ሓሳብ ናቱ ካሊእ፣ ሓሳብ ናተይ ካሊእ። ኣብ ሓሳበይ ግን ካራን ፋሽን ዝስሕለሉ ኣይኮንኩን ኣነ። ኣመነሉ ብሴፍ፣ ከሓደ ብሴፍ ዝበሃል የለን። እዚ ኣነ ዝኣምነሉ ንዓይ ይዕግበኒ፣ እንዳሰሓቅኩ ነብር ብኡ። እሱ ዝዕግቦ እንድሕሎ ኣሎ ከላ፣ ኣነ ብዝዕግቦ እንዳሰሓቀ ነብር፣ እንታይ ገዲስና? እቲ ፖለቲካ ግን ዋናታት ስለ ዘለዎ፣ እቶም ዋናታቱ ኣብ ዝብጻሕ ምስ ኣብጽሕዎ፣ መን እዩ ተዓዊቱ ሽዑ? ኢልናካ እንዲና ነይርና ቀደም ትብሎ እምበር ኣይትጸልኦን ኢኻ። ኣይትጸልኣንን ኢኻ እስኻ ማለት እዩ። ስለዚ እዚ ነስተብህለሉ ኩሉ ግዜ ንጎረቤትና ጥራይ ኩሉ ግዜ ክነስተብህል ኣለና። ኣብ ነንሕድሕድና ኤርትራውያን ተመሲሎም ብጉሩብ፣ ንዓ ከም ዝግበር፣ ንዓ ከም ዝግበር ኤርትራዊ ተመሲልኩም ገጽኩም ዘይትፋለጡ ብሽም ላህጃ ኤርትራዊ ዝጥዕም ኢልካ ኣብ ነንሕድሕድኩም ንሓደ ሰብ ጉማ ኮንካ፣ ንሓደ ሰብ ተኣኪምካ ጋማት ኮንካ ነፍሲ ወከፍ ኤርትራዊ ነንሕድሕዲኡ ከም ዝፋለስ ምግባር ሓደ ካብቲ ነስተብህለሉ ወይ ክነስተብህለሉ ዝግባኣና እዩ። ሕምየት እንታይ ማለት እዩ? ናይ ድኹም በትሪ፣ ናይ ስንኩል ኣእምሮ በትሪ። ሓማይ ሰብኣይ ዋጋ የብሉ። ሓማይ ሰበይቲ ደሓን እያ። ናይ ኣቦኣይ ሰበይቲ ክትቡን ክትሐልፍ ከላ እቲ ሓሜት ጸገም የብሉን። ሰብኣይ ኣብ ምሕማይ እንድሕር ተዋፊሩ ሞይቱ ኣሎ እዛ ሓንጎሉ። ሰብኣይ እንታይ ክገብር ኣለዎ? ነቲ ደስ ዝበሎ ቅድሚኡ ክድሕድሕ ኣለዎ። እንታይ ደኣ እሞ ካላሽን ዓጢቕካ ንጸላእኻ ምትኳስ ኣብ ላይፍ ደኣ እንታይ ደፍርሕ ኣለካ? እንታይ ደፍርሕ ኣለካ? ብዙሓት ኣለዎም ከምዚ ንእግሪ መገደይ ንኽስቶ ረኺብናዮ፣ ክንድዚ መጽናዕቲ ጌርና፣ ከምዚ ኢና ንሕና ምስ ሃገራዊ ድሕነት ርክብ ኣለና፣ ከምዚ ኣለና፣ ከምዚ ኣለና። ሃገራዊ ድሕነት እንታይ ማለት እዩ? ክትፈልጥዎ ንእግሪ መገድኹም ማለት ሃገራዊ ድሕነት እንታይ ማለት እዩ? ኩሉ ኤርትራዊ ሃገራዊ ድሕነት እዩ። እዛ ኣነ ንስኹም ንዛረብ ዘለና ንሃገራዊ ድሕነት ኢና ንዛረብ ዘለና። ዝኾነ ኤርትራዊ ሃገራዊ ድሕነት እዩ። እዛ ኣነ ንስኹም ንዛረባ ዘለና ንሓድነት ህዝቢ ኤርትራ፣ ንሓድነት መንእሰይ ኤርትራ እንድሕር ንዛረብ ኣለና፣ ሃገራዊ ድሕነት ዘይኮነ። ንምንታይ? ሃገር ፋሕፋሕ ከይትብል። ሃገር መዓስ እያ ፋሕፋሕ ትብል? ህዝቢ ፋሕፋሕ ምስ ዝብል። ካብዚ ሓሊፉ ካልእ ሃገራዊ ድሕነት ኣሎ ድዩ? ሃገራዊ ድሕነት ኣብ ሃገር ተሎ ካልእ ስራሕ ኣሎ። እሱ እውን ንሃገር ድሕነት እዩ። ምኽንያቱ እንብላሊዕ ከይነፍር ኣብቲ ሃገር ዘይሃገራዊ ወይ ዘይኮነ ከያልቱ ብዛዕባ ሃገሩ ድሕሉ እዩ። ስለዚ ሃገራዊ ድሕነት ከምዚ ሓደ ግንባር፣ ከምዚ ሓደ ሸውዓተ ኮኾብ ዘለዎ፣ ሽዱሽተ ኮኾብ ዘለዎ ገይሩ ዝመስለኩም ሰባት። ሃገራዊ ድሕነት ብፍቕሪ ሃገሩን ህዝቡን ለይትን ቀትርን ዝጽዕር እዚ ሃገራዊ ድሕነት እዩ። ዝኾነ ሰብ ካልእ ፎርማ ዘለዎ፣ ካልእ ትርጉም ዘለዎ ከይመስለኩም። ሃገራዊ ድሕነት ንሃገሩ ዝከላኸል ሰብ እዩ። ሎሚ ግን ከምኡ ኣለና ዲና ንሕና እንተሪኢኻዮ? ኖ። ዝበዝሕ ሰብ ተሪኢኻ ሸው፣ ሰብ ክፈልጦ፣ ሰብ ክሪኦ፣ ሰብ ኣጆኻ ክብሎ፣ ሰብ ከምዚ ክብሎ፣ በቃ ከምዚ ስቕ ኢልካ ተፈላጢ ደሎ ክኸውን ገለ ኣይኮነን። ነፍሲ ወከፍ ሰብ ፈላጥ ክኸውን ከንብብ ኣሎ። ተፈላጢ ምዃን ቀሊል እዩ። ዋላ ጽሉል ኮንካ እኮ ተፈላጢ ክትከውን ትኽእል ኢኻ። ክንደይ ጽሉላት ኣለዉ እዚ ማስ ሜድያ፣ ኩሉ ሰብ ዝፈልጦም። ስለዚ ተፈላጢ ምዃን እንታይ ጸገም ኣለዎ? ቀሊል እዩ። ፈላጥ ንክኸውን ከቢድ እዩ። ፈላጥ ንክትከውን ግን ጥበበኛ ክትከውን ኣለካ። መስተውዓሊ ክትከውን ኣለካ። ምስ ዝኾነ ኸዓ ሓወይ ሓብተይ ክትብል ኣለካ። ብፍላይ ኤርትራዊ እንድሕር ኮይኑ ሓውኻ እዩ፣ ወላ ተቃዋሚ። ተቃዋሚ ንምንታይ እዩ? ኣቦን ኣደን ዝኸፈሉላ ከለዉ እዩ። 10 ናቶም ስድራ ዝጸነቱላ ከለዉ እዮም። ስለዚ ሃገራውነት ትሕድጎም ኣይኮነን። ሓሳብ ኢኻ ትፈላለ እምበር ሃገራውነት ናቶም ኣነ ኣይምንጥሎምን እየ። ስለዚ ኣነ ምስኦም ድባእስ ምስኦም ብኻራ ደጓይ ይብለይ። ስለዚ ኩሉ ግዜ ኣብዚ ኸማን ኣይንተሓመል። እቶም ኣብ ውሽጥና ኣትዮም ደይ ናትና ሰባት ንኽስቶ ንበሎ፣ ንኽስቶ ንበላ፣ ንኽስቶ ንበሎ፣ ንኽስቶ ነጥፋዮ፣ ንኽስቶ ጥፋዮ፣ ተጥፍእዎ ሰብ ይብልኩም። ብፍላይ ኤርትራዊ ንኤርትራ ከጥፍኦ ዓቕሚ የብሉን። የብሉን። ዝኾነ ኤርትራዊ፣ ኤርትራዊ ንኤርትራ ከጥፍኦ ዓቕሚ የብሉን። ፈርማና ኸ ከምኡ ኣይኮነን። ኤርትራዊ ንኤርትራዊ ክሓልየሉ ግን ፈርማ ኣሎ። ዋ፣ ኣነ ጠምየ ሓድርኒ። ኣነ ናይ ብሓቂ ኣነ ንኤርትራ ክኸይድ ደልየ እሞ ገንዘብ ስኢነ እንተዝብለኩም፣ ሕጂ ኣነ ሎሚ ምሸት ጥራይ 1000 ዶላር ምረኸብኩ። ብዘይ ቀልዓለም ብህዝበይ ስለ ዝምክሕ ኣነ። ኣነ ክኸይድ ደልየ ዓደይስ ገንዘብ ደልየ 1000 ቅርሺ ሃቡኒ እንተዝብለኩም፣ ካብ ሰለስተ ኣርባዕተ ሰብ ረኽበን እየ ነዘን ገንዘብ እዚአን። ስለዚ እዚ ኸኣ ክኸውን ዘለዎ እዚ ኤርትራዊ። ስለዚ ምስ ህዝብኻ ሓድነት፣ ምስ ህዝብኻ ፍቕሪ፣ ምስ ህዝብኻ ሓልዮት ክኸውን እዩ ዘሎ። እዚ ጌርና ካልእ ድዕዮ ግን ዕዮ ኣለና። ዕዮና እንታይ እዩ? ኣይንተሃመል፣ ነስተብህል ንጎረቤትና። ዳግማይ ከይንብደል ብጎረቤትና። ሓደራኹም። ኣነ እዚ ለወባ ሃገራዊ ለወባ እየ። ዳግማይ ከይንብደል፣ ዳግማይ መሊስና ኣብ ዘይከውን መንደልሃጽ ገደል ከይንጸድፍ፣ ኣብ ደይ ንወጾ ታኼላ ከይንኣቱ፣ ኣብ ደይ ንወጾ ጸላም ከይንኣቱ። ምስትብሃል ዘድልዮ ግዜ እዩ። እዚ ሶሻል ሚድያ ረቀቕቲ ክንከውን ኣለና። ካብ ሃመማ ሓኸለ ክነውፅእ ኣለና። ስለዚ ስቕ ኢልካ ኣብ ደይከውን ግዜና ኣይንሕልፎ። በዚኦም ከኣ እንድሕር ንሕና ደይ ንግራህ ተኾይንና መስተውዓልትን ጥበበኛታት ኢና። ነንሕድሕድና ከኣ ደከባብረና እንታይ እዩ? ሓልዮት እዩ። ንተሓላለ፣ ንከባበር፣ ንፋቐር ከኣ። ካልእ ንኹልኹም እንተተኻኢሉ ብመሰንጀር ወይ ብቴሌፎን ስም ሰብ ኣይተልዕሉ፣ ኣይትሕመዩ። ዋጋ ይብሉን። ብፍላይ ሰብኣይ ኣብ ከምኡ ይትዋፈር። ሰበይትስ ሕራይ ቡን ክሰትያ ከለዋ ከምኡ ገብረያን ኣቦታትና። ከላ እዘን ሓመይቲ ጀበናኻ ገይረን ንኺደለን እስኪ ገለ ይብሉኻ። ናይ ኣቦታትና ዝሰማዕናዮ። ቅዱስ ሕሜታ እዩ ግን ነጥፋዮ ንኹዓቶ ገለመለ ኣይኮነን ንሳተን። ክስቶ ከምዚ ገይራ፣ ከምዚ ገይራ ናተን እዩ ሕጂ። ካብቲ ገዛ ደይወፅእ ማለት እዩ። ሎሚ ግን ኣብ ዘይከውን ሕንቅል ሕንቅሊተይ ኣቲኻ ካልእ ድዕየ ከለናስ እንታይ ገበርናኩም? ካልእ ኣለና ክንዲ እምባ ዝኸውን ነስተብህለሎም ንጸላእትና። ኩሉ ሜድያታትና ናብኡ ክኸውን ኣሎ። ሜድያ ንሓውኻ ክኸውን የብሉን። ሜድያ ንሓብትኻ ክኸውን የብሉን። ስለዚ ምሳኻ ዘየለ ሰብ ኣይትዕልዮ። ዋላ ብሰማይ እውን ሓይጣት እዩ። ካብ ስርቂ ሕሜት እዩ ሓይጣት ትኸፍእ እንድሕር ትፈልጡ እቶም ቃል ኣምላኽ ትፈልጡ ወይ ቃል ኣላህ ትፈልጡ፣ ሕሜት ምሳኻ ዘየለ ምልዓል ካብቲ ንስኻ ሰሪቕካ ትድረሮ ከፍእ ሓይጣቱ። ኣይተልዕሉ ሰብ። መን እንታይ ይምልከተካ? መን እያ? መን እዩ? እንታይ ይምልከተኩም? መን ኢኻ? እንታይ ይምልከተኩም? ዘይምልከተና። ኣብዚ ጥራይ ንራኸብ ብሃገራዊ ዕትብትና። ዓቕምና ጥራይ ነበርክት። እዚኣ ጥራሕ እታ ድልየና። ጓል ከም ትሓትት ሎሚ ሸውዓይ ወለዶ ክበጽሕ ደልዩ። ሄኖግ መን እዩ? ሄኖግ ኤርትራዊ። ካብዚኣ ንላዕሊ ክፈልጥ ዝደሊ ሰብ ዓሻ ጥራይ። ሄኖግ ኣበይ ይቕመጥ? እንታይ ይምልከተኩም? ኣብ ህዋ ድየ ዘለኹ? ኣብ ሰማይ ድየ ዘለኹ? ኣብ ኣፍሪቃ ድየ ዘለኹ? ኣብ ኤውሮጳ ድየ ዘለኹ? እንታይ ይምልከተኩም? ሄኖግ ኤርትራዊ ድዩ? እወ። ናይ ኤርትራ ዝሰርሕ ኣሎ ዶ? እወ። ኣጉዲሉ ንቐፍዎ። እዚ ኩሉ ነፍሲ ወከፍ ኤርትራዊ ስንቁ ክገብሮ በዚ ኣጋጣሚ ክለዋወኩም ደሊ ኣብ ርእሲ እቲ ነስተብህል ድብል ነፍሲ ወከፍ ሰብ። ስለዚ ኣብ ከምዚ ኣተኪርና እንድሕር ኣስተብሂልና ንጎረቤትና ኸኣ ዳግማይ ከይንብደል፣ ዳግማይ ከይንጠዓስ ነፍሲ ወከፍ ኤርትራዊ ብጎረቤቱ ብፍላይ በዞም ንብሎም ዘለና ክግራህ የብሉን። ክግራህ የብሉን። ሓደራኹም። ስለዚ እምበዓር ናይ ሎሚ ምሸት መደብና መደብ ደቂ ሓደ ልቢ ነስተብህል ንጎረቤትና ዳግማይ ከይንብደል ብጎረቤትና ንዝብል ኣርእስትና በዚ ክዛዝም እየ። ጽን ኢልኩም ዝሰማዕኹምኒ ኣዝየ የመስግነኩም። ኣዝየ ኸኣ የኽብረኩም። ከምቲ ልሙድ ክብርን ሞገስን ንጀጋኑ ሰማእታትና፣ ስንኩላትና ምናስ ሰማእታትና እዮም። ንዖም ከኣ ክብርን ሞሳን ሓበንን ዝሰማዓዮም። ወትሩ ዓወት ንሓፋሽ፣ ዓወተ ግርሕብ ገብል ኤሪትሪያ።